سلام سلام ذكر رحلات تخاتلتي علنا سمتكل نقولكم إيرتان حواتين أعاتين أويشتنا وصاين تقمطو سلامن فقرن تعنا قسانتن يمنيلكم اتقول لجزي كباهم زرغب زلخو تسفان مورالن حابون نحن اتتوبني هناتن رئيتون كيمز جنكم حل فايدلن أبزا جانل زيا حدش زخونكم سبات سابسكرايب بمقبار تخاتلتي نزي جانل نغتكونو بخبري نعدمكم كم تلمود كل جزي كنتك اسن كنت سن كلنا إيرتراونت كل جزي قبل يخون أبو حرة يقول لك الله شعبي يكون بالسجن خوك أنا صراع قوير أمريت شعبي يقولك أنا واو أنا نزل له كاش أمريت يزل له خوك يوسع أنه هو معت ترى شعبي يكون هو زي أما غلي شعبي خفوا نجار زجبرت تزخون أبورت كاتجرا جاتو تزخون سألت تجرا كزر تزدل نيركو حنا كم وصل نير مكان كاف تجرا يصير كله كاو يتبع حنا وصلي لحد اللي شعبي ركق سلاح له ركق وتدراو سرحيت له ثلاثة أيام نزورهم ساعات منطلة خاصة مخيلين أمريكا هم دي هتكبر زخانة هاجركم دي هتكبر إسرائيلكم دي هتكبر تحدش نقدر له دكتور أبي كابتن استقاموا لزولهم يلا حجي أبز ساعات زي ناي سوشيال ميديا عصباتي خطير زولا دينا مفتز زجبرو فتنا تاريخهم إيرترايان ناتونتهم نهاجرهم قال عايز يعرفونهم قال ليو أمتين يروح لذي نموغوس استوصنوا أكلات رغيبهم كونتاكت جيرهم سرچ جبر بزعبا إيرتراويان انت عينة ترديت على اللو مابزي نحنا نلعلو زلنا حطو فتنا جبر إلى مال فتنا يزجبر زلاج ليرترا خنت فينا تقول زلكم سي سواء نقول شعبية مستفاهم نمالكم كتمرحوا أبيترا فلسطينيين عندكم تخموا تمرحوا سومالياوي عندكم تخموا تمرحوا نيجيرياوي عندكم تخموا أبيترا تمرحوا أنا خرجت أنا كاله ما تهزمن حتى تفتحوا مالكم كتمرحوا إيرترا حجي العلي أبيسي معنا تسألينا أبي تسألينا دي of course مريتنا خند زي أخوص لايكن يجن العلي أبي يسياسي تسأل هزبي إيرترا أبي قواناي أبيسي قواناي بقى ودي كاريجوري بيتي فتوكا تسألك قداي كون كونه يجباني تمشي تخرفه مريكا تمشي تخرفه تكاتا علو نجرا يكون أب كلتشين 10 شومنتن بعد حمشت أعنود كفرن كله عنكت كلته سي عندنا تزاموجس دزاروا زلوا عنكت كلته عندنا تيزبل. إتا نتقامل ليلكا. الصوم حجين تايخا إتا حنت السلاس حنباشا نصوم تحنت السلاس حنباشا حنباشا. يترى بالله حكيرو. تغكل زربا. لازم تحنت إثيوبيا تتقيم ولا تحنت إيرترا تتقيم لان تاي يقول الله. أوكي حجي توان النتكا. انتي تقيم الله غلطينا الناتنا نحس. سلام. أوكي سلازت عصب وان النتنا إثيوبيا يخون إثبات كانتنا يخون. بسلام ننبر تودع كوينا تاهلو لا ما بص نعبايت عيد حوسنا بسلام دينا خنبر بخوينا ديكونس الصوم عسب يوصدوا نحنا خباص حزنا منبري خاتم دلنا كلتا ودل حزنا لنا ها حدنا وسيدنا بصامينا سلام غيرنا منبر 34 تاريخ ممر انديو مهدر سند كاب قداماي دحراي بتناي تمال كاب علوف تاريخهم كند زمهر حجونا لو قدقالهم يفحروا علم بحالمون زي كون كبري حلنا عباي هاجر زخليلا بحري دمو مسينا يوم كابتنكم نبري عباي ربوا حجرا يا عمري علمنا شعبية خمتنا ايتمال عندنا شعبية خمتنا ايتمال فيرا مريكالسي وغانا يترقستي كابولة يريدنا ريابوتا ترستي زمتت يجلو بقاتا ينا غسديو كمت ماي بقوتا زمتت يجلو بقاتا ورستو ورارس علنا شعبية أبو حرة يقول لك الله شعبي يكون بالسجن خوك أنا صراع قوير أمريت شعبي يقولك أنا واو أنا نزل له كاش أمريت يزل له خوك يوسع سيلكاتو تنزل زلوا ناي بعد ثلاثة زبال كم زيك قبري يوم شاوي يوم كوسدي يوم قلبنا تعال خد له جنرال كتايم سونا تقرأ من يشوي زوج لنا هذا أنا مسوات خفلية هذا أمريت بعد أبو حرة يقول لك الله شعبي يكون بالسجن خوك أنا صراع قوير أمريت شعبي يقولك أنا واو أنا نزل له كاش أمريت يزل له خوك يوسع سيلكاتو تنزل زلوا ناي بعد ثلاثة زبال كم زيك قبري يوم شاوي يوم كوسدي يوم قلبنا تعال خد له جنرال كتايم سونا تقرأ من يشوي زوج لنا هذا أنا مسوات خفلية هذا أبيت فقرة مجمع اتمفكر
ناتناي لهم اليوم حزمو زلو نايز فكركان ناتجهاركان أيكونن شعبيان بالسجنان كوكعي أميرتي انتو مسيو كمزو دكروميو زفكر زلو من دا حزكا أبتزا حلفة حتير عمتاتكو شعبيا أبتغراي آتيو انتخون كدا زي ذكر كايو شعبيا زي ذكر انت زخون زي ذكر كايدا سريخا كم تفتح غيركا عادو علكونكا تقو حيف كاللغا شعبياكو كم زنسغا تفكرو زلغا أي فكرني كجبر انت خوينو بتكباري زجبر بقى أن شعبياسي كدكوري شعبيا أبيري زلو روحو أيكون زلو انت دليكاون كدكركا يخيلي جينكا اتفغران اتقران اتجهران ورشاس لزخوني كفكرن كجهرن قدني اتحدى متى يفكر اتحدى متى يفكر بلصقناكو منغس غاي انت دليو يدكركا انت دليو يطميكا كم زحجي زيطميوم زلو بكل مداي كلكلوم زلو كم دولا يخغبرسي يخيلي اتا كغبرا زخيل ناب اديس ابابا خيدو نابا احمد كسوق دلي زخيل نشعبيا كتطفئ مصامو شعبيا دي خطفئ نسغا ديخا كطفئ شعا خطريخا اني هون معت صار شعبيا كون هوزي امغلي شعبيا خفوق ነገር ዝገብር ትዝኸውን ኣብ ፖለቲካ ትግራይ ዝኣቱ ትዝኸውን ጸጥታ ትግራይ ክዘርግ ትዝደሊ ነርኮ ሓነቆም ወሰደም ነሩ እንኳን ካብ ትግራይ ሲለካለሁ ካብ ኢትዮጵያ ሓነቆ ይወስድ ይሕደል ሻዕቢያ ረቂቅ ስለይ አሎ ረቂቅ ወታደራዊ ስርሒት አሎ ጸላእተ እዮም ዝወሎም ሰዓት መንጥሉ ኮስደም ይኽእል ኣሜሪካ ከም እንዲያ ትገብር ዝኾነት ሃገር ከም እንዲያ ትገብር እስራኤል ከም እንዲያ ትገብር ታይሐድሽ ነገር አሎ ግን ሻዕቢያ ክሳብ ክንደው ኸይዲ ዝል እምነት የብለኝ ብሱር ግን ትግርኛ ተዛረብት ኮይኖም ህዝቢ ኤርትራን መንግስቲ ኤርትራን ኤርትራ ትበሃል ሃገርነታ ፈሪሱ ሞግዚት ናይ ኢትዮጵያ ክትከውን ህዝቢ ኤርትራ ክብተን ዝሰርሑ ስለ ዘለው ነዚኣቶም መንግስቲ ኤርትራ ስቕ ኢሉ ክዕገሶም ማለት ኣይኮነ እዚ ፍሉጥ እዩ ፀሓይ ዝወቕዓ ስለ ዝኾነስ ግዜ ምጥፋእ ኣየድልን ኢለ እዚ ሓደ ሻዕቢያ ስኒ ዝነኸሰሎም ናይ ሕወሓት መራሕቲ እውን ኣለው ኣብ ውሽጢ ሕወሓት ኮይኖም እውን ይበሃል ከም ታደሰ ወረደ ኣነ ምክሪ ሓሳቢ ውሃቢ ታደሰ ይጋገሎ ጌታቸው ይጋገሎ ከምነ ታደሰ ጠቅሊሎም ናብ ሸዋን ተኸዱ ሻው ፀረ ህዝቢ ትግራይ ዝኾኑ ፀረ ህዝቢ ትግራይ ከዓኒ ፀረ ሻዕቢያ ይኾኑ ስለ ዘለው ሻው ሓድሽ ነገር ስለ ዘይብሉ ክትትሎ ዘለኻ ነገር ክኸውን ይኽእል እዩ ስሩ ግን እዩ ኣሰላልፋ ትግራይ ክዕኑ ትግራይ ከጥፍእ ዝንቀሳቀስ ቀፂሉ ኤርትራ ክትጠፍእ ሃገረ ኤርትራ ብፀላእቲ ክትጉበጥ ዝሓስብ ዝኾነ ይኹን ፍጡር ትግራዋይ ይኹን ኣምሓራ ይኹን ኦሮሞ ይኹን ኣፋር ይኹን ግዛዕ ይኹን ፀላእ እንታልዩ ንመሰሎም ንረሕዖም ንሃገሮም ክሕልው ክሉ ክከላኸሉ መሰሎም ከምዚ ባዕሉ ዝገለጾ ንሕና ባዕልና ሻዕቢያ ከምዚ እዩ ከምዚ ይሰርሕ ሓያል እዩ ኮታ ከምቲ ንሶም ብፈኸራን ብጃህራን ዝውድኡና ንሕና ከምኡ ይኩናን ኣይንፍክርን ኣይንጃሃርን ወላ ብዘለና ኣይንምካሕን ዜናትና ስለ ዝኾነ እዩ ኣብቲ ኣቐድማ ቢልና ክንሰምዖ ፀናሕና ንሻዕቢያ ክድኩሬ ኣብ መሬተይ እንተ ኣትዩ ኣይምሕረኔ እንዳበለ ክፍክር ይጸኒሑ ኣብዚ ኸ እንታይ ይብለና ኣሎ ሻዕቢያ እንተ ደሊካ ትግራይ ጥራሕ ደይኮነ ወላ ኣብ ኣዲስ ኣበባ እንተሃለኻ ከም ዘረኻኽበልካ ክምስክር ይጸኒሑ ካልእ ዘይርድኦም ብዙሕ ኣሎ ከም ዝብዚ ክገልጸ ጸኒሐ ኤርትራ ናይ ትግርኛ እያ መን ኢልካ ኤርትራ ሃገርና ናይ ትግርኛ ሃገር እያ ዝበለካ መን እዩ ኣበይ ናይ ትምህርቲ ተማሂርካዮ ዘየለ እንዳምጻኹም ንሓንጎልኩም ኣይተቐሽሽዎ ኣብ ኤርትራ ሃገርና ትሽዓተ ብሄራት ኣለዋ ትግርኛ ጥራሕ ኣይኮነን ዘሎ ትግርኛ ሓደ ብሄር እዩ ኤርትራ ሃገርና ከዓ ናይ ትግርኛ ጥራሕ ደይኮነት ናይ ትሽዓተ ብሄራት እያ ምናልባሽ ኣብዚ ናይ ሰላም ጽምዶ ዘለዉ ሰባት ኣብ ትግራይ ትግርኛ ስለ ንዛረብ ኤርትራ ከዓ ናይ ትግርኛ ሃገር እያ ኢሎም ብግምት ዝኸዱ ኣለዉ እዮም ብግምት ደይኮንካ ትኸይድ እቲ ኣብ ባይተ ዘሎ ሓቂ ብኢኻ ትኸይድ ስለዚ ኣብ ሃገርና ክልተ ሃይማኖትን ትሽዓተ ብሄራትን ብፍቕርን ብስኒትን ብሓድነትን ዝነብር ጭዋ ህዝቢ ዘለና እምበር ኤርትራ ሃገርና ናይ ብሄረ ትግርኛ ጥራሕ ኣይኮነትን ናይ ብሄረ ትግረ ጥራሕ ኣይኮነትን ኮታ ወዘተ ናይ ኩሎም ብሄራት ኣብ ሃገርና ዘለዋ ናይተን ትሽዓተ ብሄራት ናተን እያ እዚ ናይ ሰላም ጽምዶ ከዓ ነዛ ኣሚኖም ክጓዓዝ ኣለዎም ናይ ትግርኛ ጥራሕ ደይኮነ ናይ ትግረ ናይ ሰሆ ናይ ብሌን ናይ ዓፋር ኮታ ወዘተ ብኸምኡ ደይኮኑ ክሓስቡ ዘለዎም ሃገርና ናይ ትሽዓተ ብሄራት ምዃና ከኣምኑ ኣለዎም ንሶም ዘይጥቀሙ ኩንን ወደል እሞ ንሕና ዝተዓፂና ኣለና ክንመውት ኣይኮናን ብጥሜት ንሕና እሞ ዘይጥቀሙሉ ምትቀባቢዎም ኢሳያስ ኦኬ ንሕና ከዓ ነጠቅሞም እሞ ንሕና ከነጠቅሞኩም ኢልና ኢና ብርጌን ሓሙድ ጀሚርና ንሕና ምሶም ትዕንቁፅና መንነት ንፈላለዩ ከተጠቅሞም ዲኻ ደሊኻ ዋላ ዋናታት ክትቦም ትባሕር ብሽሞም ክትገብሮ ንሕና ክነገረካ ማለት እዩ ንሕና ክነገረካ ሜሪ ናይ ብርጌና ሓመዱ መርገፂ ድዩ ዋላና ኣነ ሆሞ ጎስ ክነገረካ ናተይ ናይ ውልቀ ማለት ክልተ ወደብ ሒዘ ንኢትዮጵያ ኣይበክነ ኢለውን ክቃለስ
حدا عقم يلن فلا يهزوي كتف عيدلني ترديها نغلتينا زاكلي املاخ فتيرو ترديها نغلتينا صبو غيرو زربحناي مصوع بينو نحنا نغركن ايرتران اقول فرغاني عسب ايتوبيا يتقبلوا ينبروا دحواتنا ندم تشكرالو سلام يذلينا ولا سموت موغوس تخيل زرباندي አይተታልና ትግል ካተዛረ እስኻሲ ዋለና ትሪኻ ክትቦም ደሊኻ ዋላ ተጠቀምነ መኪት ክሊር አነ እኮ ነግረካ نحن حسب كل وقت غينا نحن خاخوم نوصل توقع تربابح نسلام كتبت انت توصل توصل سمعني تربابح بزوم دق بقلن دق زنبن تربشناكو ياي بحرسي حنباشا خينو كتماقلو اذا علامازي نايزم كلهم عند حنجي منجي ناي برجر نخبدو ناتم علاماي كم يجركا بحرني هاجرنا ني إثيوبيا تركبا اتناتهم حلمي ازي زخون دلو بعلم يوم زقول صرنا زلو بعلى زحجي كحسب خلدو كحسب ايكل كحسب زخل انت زخون بحركو اي مقلني حنباشا يكونن اب جزات كان تحليو اب للاونتكا انت حليو ناتكاي زخون دلو اب كان شلخا اتكلت انت حليو ناتكاي زخون دلو ولا اب حرشا خازلو فريات ناتكاي زخون دلو امبر ني حبار يكونن نحنا بحر هبنا باصع تاخلنيا زترف بحري ني إثيوبيا هبنا نحنا غا كاب إثيوبيا نربح كاب إثيوبيا نربحو انت يالو كوينات اغرغر طميت شجر سرقي زموت زينات كامدلاي ابي إثيوبيا زلوسي انتايو كاب إثيوبيا نربحو انتاي زخون دلو እዚ ኩሉ ዝገለጽክዎ ተወሳኺውን ኣሎ ንሱዲው ዝኸውን ዘሎ እዞም ሰባት እዚኦም እኮ ህዝቢ ኤርትራ ክጠፋ ኣለዎ ሰራዊት ሻዕብያ ብጋሲ ክጸድፍ ኣለዎ ሰራዊት ሻዕብያ እንተጠፍአ ጉዳይና ኣይኮነን ክብሉን ከለዉ ናትና ስለ ዘይኮኑ እዩ ኢትዮጵያውያን ስለ ዝኾኑ እዩ ካብ ዝገርመኩም ደቂ ራህላሲ እዞም ሰባት እዚኦም ብናይ መንግስቲ ኢትዮጵያ ጎስጓስ ንኸካይዱ ተላኢኾም ዘለዉ ልኡኻት እዮም ዶክተር አብይ ካብቲ ኸንዲ ዝጥቀመሉ ዘሎ ሜላ ሕጂ ኣብዚ ሰዓት እዚ ናይ ሶሻል ሚድያ عصبات يقصير زلوا دينا مفتز زجبرو فتنا تاريخهم إيرترايان ناسونتهم نهاجرهم قال عايز عربونهم قال ليو أمتينيرو سلازي نموغوس استوصنو أكلات رقيبهم كونتاكت جيرمو سيرش جبر بزعبا إيرتراويان دا عنا ترديت على هو مابزي نحنا نلعلو زلنا حطو فتنا جبر إلى ماما فتنا يزجبر زلواج نقول مشاتن زارو بزول زربان تدا سمعكم وهمكم بجاها بعدنا ملسنا دكتور أبي ويلزلم من زمان إذا فتناي نابت ما نسير ترى سلازي ريسبكتو مقبرون أقدر سنة تقول كم يوم عين السبات كم تخلوه مالسي أنا حق عايش سبات أخبيره هزارة بزدلي كم ناي موقس عينه تحساس بازلهم قل كبر خربون دلتي بالله مغنياتو لغات ناي قالوت حينتات سلازغونو نسبي إرتراز بتاعتن حسب من البعض مسموقس كزارب كلهو نتوم قالوت بنت زوكل كوينو غيس معكم ويكم عينة ترديد زلني قبل علي أمنتي بنت ويقلق بغامو غي تردو نموقس زقوبو يا خوبو مالتي بولكي زحطتلو بولكي الزارب زلو لازم سكالك يتتاساسلو إذا سبزي ملو بملو ناي سوشيال ميديا تجزأ خوينو اتنسوم زدلي وزلو مدختی سرچ خبرنا بإيرتراويان زمت مهانو مرغاغصي معاد زخونه ነገራት አለ مستم كم خصوعهم زصنعه زي اري 360 ይሉ ዘሎ مستم كم ናይ ፕሮስፐሪቲ መራሕቲ ንዶክተር አብይ ንጎን ምሸተም ዝጽልዩሉን ኣብ ካልእ ዘለዎ ሕብረተሰብ አንጻሩን ጠንቁን ንሶም ምዃኖም መخطፎም ከም ዘለዎ ንጎን ምሸተም ዝነግሩ ኣካላት ካብኦም ዝተዋፈረ ሓደ ሰብ ይማል كابوم استوافري مسجزية ندابرهالكم كخيديو كم حبرتها كن زيا حبرتها زيا أخبركم قال أنت يا خبلنا تاني مسلكا دكتور أبي زبالة بمولو صبغنا غيري خمس سنين دكتور أبي خدامي تزبالان تليا أبي ارترازل لو منجستي ناي سلام منجستيو ناي سلام منجستي سلازيز ناي سلام منجستي ناي ويانا شجر انت زي كوينو مسخونة تساقم يبولون يلو بعلي مسكرنا تيبو نزي أيام صوني نزي موغوس كزاربو لدليت يبولو أبتقرأي دكنستيو دفرالو مستباهله نو دكنستيو كوب بودات ينزل دفرازلو وتعدراتنا بسانجات دفيرومي نزي حماق عينت بعلوك زغونا زربا كم تصود دليت يبولون موغوس مالك قال انتاي لنا نو نحناسي باطع لنا عصب كنا كافلو منا سبايتخان حوقا تكافلو دون تلك يوم السيبول سبايتخان حوقا تكافلو دون مچم ኤርትራው ዜጋ ናይ በሐቂ ንቑሕ እንዲዩ ነዚኦም ስራሕን ተግባራትን ተልእኾን ንኤርትራው ዜጋ ኣይጥፎን ኣናፍራ ቋቋሕ ዘይፈልጥ ኣይሃደናይን ከም ዝተባህለ
ናይዚኦም ስነ ሓሳብን ናይዚኦም ተልእኾን ኣይጠፋእናኒ ንጎንጎ ኣማስ ሚድያ እንዳመጹ ንብዙሓት መንእስያት እንዳዓሰቡ ባሕሪ ኢትዮጵያ ይግባእ እዩ ባሕሪ እንተተማቒልናዮ እንተ ጸገማለዎ እንዳበሉ ብውሽጢ እንዳረኸቡ ንብዙሓት መንእስያት ጎስጊሶም እዮም ኣብቲ ቀደም እዋን ዕሱባት ክዕሰቡ እንከለዉ ብስርናይ ብመሸላ ኣብዚ እዋን እዚ ኸኣ ማዕቢሉ ስለ ዝኾነ ብገንዘብ ይዕሰቡ ማለት እዩ እዚ መጎስ ዝበሃል ከምዚሉ ክዛረብ እንከሎ ተልእኾ ስለ ዘለዎ እዩ ባሕሪ ኢትዮጵያ ንሃባ ንኹልና ይኣኽለና እዩ ከምዚሉ ጎስጓስ ከካይድ እሞ ህዝብና እንተተቐቢልዎ ብዝላዕለ ደረጃ ኸኣ እቲ ጎስጓስ ይቕጽል ንሕና ኤርትራውያን ከኣ ኣብ ክልተ ንግማዕ ባሕርና ኣይንህብን ብኻልእ ወገን ከኣ እቶም ዕሱባት ማለት እዩ ባሕሪ ንሃቦም ዝብሉ ከም በዓለዝን ካልኦትን ዕሱባትን ስለ ዘለዉ ነንሕድና ሓውን ምእታዊ ከምዚ ናይ ህዝቢ ሱዳን ከምዚ ናይ ህዝቢ ሊብያ ዘለዎ ህይወት ኣብ ሃገርና እንተላይ ከምኡ ንኽመጽእ ንሱ ዕላማኦም እዞም ኩሎም እንዳሓንጀ መንጂ በርገር ንኸብዱ ኢልካ ጸልማት መጻእ ዝበሃሉ ስምረት ዝበሃሉ ኣይስምረሎም ኮታ መዓት እዮም ዘለዉ እዚኦም ኩሎም ልኡኻት እዮም ብሸፍኖ ንሕና ተቃወምቲና ከምዚኦም ዝብሉኻ ተቃወምቲ ደይኮኑ ኣብ ርስተ ሃገርን ኣዓነውቲ ሃገርን እዮም ኢትዮጵያዊ ኣብ ሃገርና እንተኣትዩ እንታይ ከም ዝገብር ንፈልጥ ኢና ካብቲ ዝሓለፈ ስለ ተምሃርና ዝኾነ ኢትዮጵያዊ ዜጋ ሰራዊት ይኹን መንግስቲ ይኹን ኣብ ሃገርና ክመጽእ ድሌትና ኣይኮነን ባሕሪ ኸኣ መንግስትና ጥራሕ ደይኮነ ዝኽልክል ህዝብና እውን ኣይፍቅድን እዩ ስለዚ ሃገርና ኣካፊልናሉ ንኸይድ ነገር ወላ ሓንቲ ነገር የለን ምናልባት ወግዓዊ ሕቶ ሓቲቱ ነይሩ እንተዝኸውን ትብሎ ዘለኻ ኣብ ሃልወሳ ዝኣምን ኣብ 4 ኪሎ ዘሎ መንግስቲ ናይ ተጠቃምነት ሕቶ እዩ ዘድልየኒ ዘሎ ተጠቃምነት ናይ ባሕሪ እንተተኻርየ ድዩ እንተተሰማሚዐ ድዩ ኣብኡ ኣገልግሎት ንኽረክብ ሕቶ የቕርብ ኣለኹ እንተዝብል ነይሩ ምናልባት ብዙሕ ሰብ ክዳናገር ምኽኣለ ነይሩ ንሱ እንታይ ዝብል ዘሎ ዋንነት ኣለኒ ኤርትራ ትበሃል ሃገር የላን ካልእ እዩ ዝኹሉ ዝበሎ ጽቡቕ ጌርካ ትፈልጥ ኢኻ ባይዘወይ ንስኻ ንዶክተር ኣብይ እንተደኣ ናይ ሰላም ሓይሊ እዩ እዚ መንግስቲ እዚ ከዓ ትኽክል እዩ ኣብ ልዕሊ እምነትን ካልኦትን ዝሓስብ ኢልካ ተኣምን እንተደኣ ኮንካ ንስኻ ተኸታሊ ኣምላኽ ዘይኮንካ ተኸታሊ ሰይጣን ኢኻ ምክንያቱ ንጎን ምሸትን ደም ተደሪሩ ዝሓድር ዘሎ ሰይጣናዊ ግብሪ ዝትግብር ዘሎ ኣብ ዝተፈላለዩ ህዝብታት ዝኹሉ ዓይነት በደል ቅድሚ ዓይንኻ እንዳረኣኻን ከለኻ ነዚ ትኽሕቶ ኮንካ እንታይ ኢልና ኢና ሞ ክንዛረበካ ወላ ሓንቲ ክንብሎ ንኽእል ነገር የለን ነገር ግን ንሕና ዘይኮንና ዓገብ ክንብለካ ዝግባእ እቶም ኣብቲ እምነቶም ኮንካ ክሳብ ንስኻሲ ፓስተር ኮንካ መምህር ኮንካ ካልእ ኮንካ ትመጻሉ ዘለኻ ሞንዓኻ ዝኽተሉን ምስቲ ንስኻ ትሰማምዓሉ እምነትን ዝሰማምዑ ዘለዉ ዓገብ ክብሉኻ ክንጽበ ኢና ማለት እዩ ምክንያቱ ከምዚ ዓይነት ብጣዕሚ ኣነዋሪ ዝኾነ ኣተሓሳስባ ዝሸይጥ ኣካል ንዕኦም ኣይውክልን ኢለ ስለ ዝኣምን ኣነ ብዛዕባ ኣብ ኤርትራ ከለና ይጴንጠ ከምዚ ገይሩ ንስኻ ኣብቲ ድሑር ኣተሓሳስባ ወይ ድሑር ባህሊ ዝነበሮ ሕብረተሰብና ንጴንጠ ብእምኒ ዝጎይ ዝነበረ ሓደ ካብኦም ኢኻ ጴንጠ ዝኾንካ ኣሎ ኣብ ስደት ምስ መጻኻ ኢኻ ብዛዕባ ናይ ጴንጠ ኣፍልጦ ዘጥረኻ ኣብ ስደት ምስ መጻኻ ኢኻ ዛስዋ ኢኻ ከዓ ክሳብ ክንድቦኻ ትኸውን ዝተጸበኻ ሽግር ብዛዕባ ኤርትራ ኣብ ኤርትራ ዘሎ ወፅዓ ኣብ ኤርትራ ዘሎ ሽግር ናይ ምዝራብ ኣንፈት ዝበሃል ዘይነበረካ ስለዚ መጎስ ጽቡቕ ጌርና ኢና ነስተውዕል ካበይ ትብገስ ካበይ ትነቅል እንታይ ትደልለኻ ገለ ጽቡቕ ጌርና ኢና ንከታተለካ ኣነ ብፍላይ ጽቡቕ ጌረ ተኸታተለካ ኣብዚ ዝኸትካ ይጉዕዞ ስለዚ ኣብ ኤርትራ ከተረጋግጾ ትደሊ ዘለኻ ሓደ ነገር ኣሎ እሱ ከዓ ካበይ ይምጻእ ካበይ ብዘይገድስ እቲ ንስኻ ተኣምነሉ እምነት ዝኣምን ኣካል እንተደኣ ኮይኑ ኣብ ኤርትራ ዘሎ ይኮነን ሓውኻ ወዲ ሓወቦኻ ወዲ ሓፍንኻ ወዲ ዓድኻ ወዲ ሃገርካ ይኮነን ሓውኻ ንዓኻ ሓውኻ ኣብቲ እምነትካ ዘሎ ጥራሕ ምናልባት ጽባሕ ንጎ ዕድል ረኺብካ ስልጣን ተዳሒዝካ ንህዝቢ ኤርትራ እንተ ብግዴታ እንተ ብሓይሊ እንተ ካልእ ጌርካ እቲ ንስኻ ትኽተሎ ዘለኻ እምነት ንኽኽተል ክትገብሮ ይድልየትካ ብትኽክል እዚ ሓውና መንእሰይ ኩሉ ይገሊጽዎ ኤርትራዊ ዜጋ ኣብዚ እዋን እዚ ክትነቃሕ ኣለካ እዞም ኩሎም እንዳሓንጀ መንጂ ስቕ እንተበሉ ብውሽጢ ተወዲቦም ናይ ዕንወት ናይ ሃገርናን ናይ ህዝብናን ናይ መንግስትናን ናይ ሰራዊትናን ይሰርሑ እዮም ዘለዉ በዞም ዘይጠቕሙ ሰባት ከይንታለል ክንጥንቀቕ ኣለና ብስነ ስርዓት ተመዊሎም ይሰርሑ እዮም ዘለዉ ንሶም ስርሖም ክሰርሑ እዮም እቲ ሓሶትናቶም ክቕጽል እዩ ንሕና ከዓ ኣይንምሕሮም ኢና ብሃገርና ዝመጽእ ወላብ ገደል ዘይኣቱ ጉዳይና ኣይኮነን ኣብቲ ዝሓለፈ ነዊሕ ዓመታት ህዝብና ክጭፍጨፍ እንከሎ ናይዚኦም ኣቦታቶም ከዓ ደቂ በቀለን ደቂ ዘነበን ከዓ ደቂ ተረፍ ደርግን ከዓ አንድነት እንዳበሉ ንህዝብና ከጋፍዕዎን ኣብ ፈቆደ ጽርግያ ክርሽንዎን እዚ ይርስዕዎ ንሶም እንተረስዕዎ ንሕና ግን ንርስዕ ኣይኮነን ነዚኣ ንስማዓዮሞ ነዞም እንዳሓንጀ መንጂ ጽቡቕ ገይሩ እንድዩ ዝሰሃሎም ዘሎ ናብኣ ኸብለኩም ንኤርትራ ክነጥፍ ኢና ትብሉ ዘለኹም ሲ
صباح نقو شعبية مستفاهم نمالكم كتمرحوا أبي ترى فلسطينيين عندكم ممسخموا تمرحوا سومالياوي عندكم ممسخموا تمرحوا نيجيرياوي عندكم ممسخموا أبي ترى تمرحوا أنا خرجت أنا كاله ما تهزمن حتى تفجفوا مالكم كتمرحوا يا ترى تسرعات مغيار تسرعات دسي لنا حق دنبي ديمقراطي يسفر عدنا الكامل كلاس خاليو أو شو هذا اللقين للميتين 50 عامت نهزم تقرأين نهزم تران شفشفي أكل هزم تقرأين هزم تران ترارادي تسمعمي بحدا خينبر أكلتينا قصقص ناقوري تحيزون نقورة زلنا مس حيل زين أخذ تسلي في ناس نشعبي أخذ تفتو ونازل لهم عادي حصود مخانوك نقرأ يا سجاي حيزول كمل سكاين أكلتشين 10 سلستن حد مناسي إتراويان أبدأ زلهم بوتاس إن أي نمبر متقالسنا نشعبيات ولسي خفت نيراتها بري ما تويت نيراتها نفلتا أي تموت الجن نفلت إنا نسلت أنا قرماي ولو إني يوسف لكم أيات سجاي بحلقة كالتون إتراويان رجزاني أيه ماتيهم كسوسي أي تدليو أي تقولون واي بحق نتزارو فرحاتهم مسوات الست فرحواهم تقرايس خفت نيرا برني روا آتينا يخيرنا أن يخلكم فيديو خفيت حلافنا توصلوا لي زاروكم منه تاني كاريو حيزن إحنا مش شعبية سيس أميرنا تراي بايزوي هزن ولا اللي يكونن قلت صغورية هزن تراي يكونن كاون لعليو هزن حزي تدير دوكم كوين جن صباح نقول إغريتا قورلي أبدي سوا خيتاتو مو أفتي زول عن حاوي أبدي سوا حاوي رتبارع للصغير كاتلكم أكيد حاوي للصغير فوقكم أغنياتو هزبي تران هز تراين حاوي ناي حابرا ومختي كم ناي درج خي مسلكم لومي زمارخو ناي بلصقنا مرحتي ناي بلصقنا شفتي عدة تقراي فتفيتا تولعم كي مسلكم أب تقراي دما سومنا يتغنوا كوينات بلصقنا زمصو زلو صوارات ناب تقراي عينت اتكيات عاطق نحنا بعنا نفلت نحنا كو نفلتم سلا زخنا ناتم دليتن حلمتاتن بأنا وجن نوصري زخون دلو نشعبيا أدفيها نهزبنا أدفيها منجسنا إثيوبيا أب هاجرنا كوفتا بلو إيرترا هاجرنا بإثيوبيا تجزأ حزبنا ون يشفشاف بسراوتنا إثيوبيا قفعتات أبلع عليو يورد دليتهم أزيز خوندلو دليتهم كأ صبغيرنا سلن فولتو محلاف زبهال يلن أبزوان زكو نزمن دحن جمنجي زم تقارو فليت أمم سلزلو صبغيرميم تتحي زمم زلو نحنا ون قد محجي كومينا لنا زم سبات زيوم تقراي تسعر تقراي تعوت انتبلو فوتي مخم ديكونو ناتكم تفاءتن ناتكم عربتن بتناتكم تفاءتن عربتن كأ جنزبهم زقعبتو نايبلت سبات مخانم أقدم بلنا أبتزا حالفة عمتات حبيرنا يمنا اتم زتردوهم ترديوهم اتم زي تردوهم كأ أبز اوانزي ترديوهم سلزلو كابزهم سبات زيوم كتنقاقلوهم لا لأني سايس عبي يسألينا بزوانزي بدأ ما قوتاتنا زمت بحر قدفرو يزبلي يا أبي يسألينا أنا فرصة أمانا نبرك عنه أبي سي زي خلت عمد تسغير واسي كذا ناي تحرش هي تعدي ناي زي موغوس ساكتيسو سو رأسو يقول رأسو الله خيني سمعني ناي محري أرنتين كسو حلمنا إسياسو ينفوت محري علمنا سياسي أبزناي زي أبصح ليهم زناي إيرتران إثيوبيان سلام كجبرا خلوا عنك أسكلتن عنك أسلستن أمببن بلو أمببن عنك أسكلتن عنك أسلستنسي أمببن دحريو العلي أبي إسيات سلاي مخار خفلت مالتي زبحري مع نايز موجس ساكتي بزح ترجمي يقولون ناي موجس ترجمي يقولون حجي العلي أبيسي نعنا تسألينا أبي تسألينا دي of course مريتنا خند زي أخوص لايكن يجن العلي أبي يسياسي تسأل هزبير ترى أبي قواناي أبيسي قواناي بكا ودي كار غوري بيكي فتوكا تسألكا قداي كون كونا يقباني تمسي تخرفه مريتكا تمسي تخرفه تكاتا علو نقرا يكون أب كلتشان 10 شومنتن بعد 5 أعنود كفرن كله عنكت كلته سي عندنا تزاموغوس دزاروا زلو عنكت كلته عندنا تيزبل عنكت ثلاثه خاب زعبا بحرن ودبني اجي ابزي نزي موغوس ابزي احغسو نعود تعرف يوركم عندنا تاوي اثيوبيا تقدم بلالو وحفونا باثيوبيا يخيد تزاربا لك اثيوبيا خوينو اثيوبيا يخيد يوحف قرمبا لما زغنا ملحاس تتقيمكا حلاي هاجر تمثيلكا بحرنا أين هبنينا بحرنا خنهب زبالة كسب يلن مغوس انتبله
ወዲ በቀለ ስለ ዝኾነ ጉዳይና ኣይኮነን እቲ ልዕሊ ኣቢ ኢሳያስዩ ጸላኢና ዝብሎ ዘሎ ብናይ መንገዲ እተን ዓንቀጽ ዝብሎን ዘሎ ትፈልጠን እንትኾንካ ምሳኻ እንተሃልየን ኣቕርበን ኣምጻየን በኣፍካ ደይኮንካ ትሕሱ በኣፍካ ደይኮንካ ከተባእስ ካብ በኣፍካ ከተባእስ ትፍትን እቲ ሓቂ ኣቕርቦ መንግስቲ ናይ ሃገርና ጸላኢና እንተዝኸውን ኤርትራ ሃገርና ምስ ኢትዮጵያ ክሕውሳ እንተዝደሊ እንተኸገብር ደኣ ክሳብ ሕጂ ጸኒሕሎ እዚ ኩሉ እዋን ኢትዮጵያ ንጎ ባሕሪ እንዳበለት ንከላ መንግስትና እንታይ ኮይኑ ዲሃባ መንግስትና መትከላዊ ስለ ዝኾነ ንሃገረይካ ኣሕሊፌ ኣሂብኔ ስለ ዝበለ ጸሊኦኹሞ ሓቂ ስለ ዘይትፈቱ በዓል መትከል ስለ ዘይትፈቱ ከተጸልምዎን ክጸርፍዎን ዜናቱ ክትብዎን በኣኹም ወገን ግድን እዩ ባሕር ደልዩ ይምጻእ ባሕር ዲ ክሕዝ ክድከር ድዩ ክጽፋዕ ድዩ ሸዓው ክርእዩ ንሱ እውን ይፈልጥ እዩ ቅድሚ ሕጂ ባሕር እንዳበሉ ሽሾ ዝኾኑ ሰራዊት ክመፁ እንከለዉ ሃጢሞም እዮም ጠፊኦም እዮም እንተ ኣትዮም እዮም መውፂኢ ስለ ዘይብሎም ነዚኣ ስለ ዝፈልጥዋ ክብገሱ ኣይኮልን እዮም እቲ መንግስትና ዝብሎ ዘሎ መንግስትኻ ኣበይ ኣሎ መንግስትኻ መን እዩ ዝኾን ዘሎ መንግስቲ ናይ ሃገርና ወይስ መንግስቲ ናይ ኢትዮጵያ መንግስቲ ናይ ሃገርና መንግስትኻ ኣይኮነን መንግስትኻ እንተዝኸውን ንመንግስትኻ እንዳናኣስካ ናይ ካልእ መንግስትኻ እንዳወደስካ ኣይመኸትካን መንግስትና ዘይ መንግስትኻ ስለ ዝኾነ ንጎ ክጸርፎን ከተናኣእሶን መንግስቲ ናይ ኢትዮጵያ ከዓ ክትውድስን ኢትዮጵያ ትምዕብላላ ኣዲስ አበባ ማዕቢለያ ኣበይ ዘሎ ምዕባል እዩ ህዝቢ ንህዝቢ እንዳተባሃልዕ እንከሎ ህዝቢ ንህዝቢ ነንሕዱ እንዳተቃተለ እንከሎ ስርቂ ዝበዛ ሃገር ስርቂ ከም ሕጋዊ ትሩይ ሃገር እዚ ድዩ ምዕባለ ዝበሃል ንሱ ይኮነን ቅድም ሓንጎልካ ኣማዕብሎ ሞጎስ ታይብላሎ ወይዳ ስልጣን ሓዘን ዘሎ እምበር ንኢትዮጵያ ባሕሪ ክንህቦም ኣለና ይድብል ደሎ ሞጎስ ምክንያቱም ዓብይ ኣሕመድ ክንካፈሎ ሕጂ እታ ክንካፈሎ ሕጂ ንሕና ዜሮ ክንተርፊና ነይሩ ክልቴና ግን ንካፈሎ ኦኬ ከመይና ክንካፈሎ ሕጂ ሓቢርና ንሰርሓሉ ክልቴና ንሳቶም ካብዝን ኣብዝን እንድሕር ወሲዶም ተረዲኻ ኣለኻ ዝሰርሕሉ ዘልዮም ንሕና ከዓ እቲ ሓደ ከዓ ንሰርሓሉ ንጥቀመሉ ጃስት በቃ ከመይና ባጌ ጽቡቅ ዋንነት ከናይ ኣብ ናይ ሃይለ ስላሴ ግዜ ሜሪ ኤርትራውያን ከይተረፉሲ ኣብ ፖለቲካ በዓል ጀነራል ኣማን ዓንዶም መራሕቲ ነይሮም ሓቂዶ ኤርትራውያን ከይተረፉሲ መራሕቲ ናይ ፖለቲካ ነይሮም ኣብ ናይ ኢትዮጵያ ማለት ተጻወቱ ዕሾውን ከም ነይሮም እቲ ዘመን ደይመጽእ ንምንታይ ደይነተሓዋወ አንታ ሞጎስ ንምንታይ ብሓደ ደይነብር እቲ ሞጎስ ሓወይ እንታይ ነሲልካ ታሪክ ሞይ ነዛብዕ መጀመርታ እቲ ዝነበረ ዘመን ዘይመጽእ ገለ ዝበሃል ብዙሕ ካልእ ዛዕባ ክመጽእ እዩ ግን ሓጻር ኣብታ ምጽኻያ ዘለኻ ኣብ ሎም ሞ ንዛረብ እስኪ ኣብዛ ሎምሲ በቲ ሓደ ወገን ንሶም በዛ ሓደ ወገን ንሕና ኢልካ ሕጂ ለትስ ኣስዩም ኮይና ኣለና ዋንነት ብመን ይኹን ድብል ሕቶ ከመይ ክንሕዞ ኢና ሞጊ ሓወይ ሕጂ ኣብዚ ክነገረካ ሜሪ ንኣብነት ሞሮኮ ሕጂ ወደብ ኣለዋ ተረዲኻኒ ከመይ ተጠቀሞም ንጎረቤት ሃገራት ክንብል ንኽእል ኢና ብዙሓት ከለዋ ወደብ ዘለውን ብሰላማዊ መገዲ ነተን ጎረባቢት ዘጠቅሙ ጅቡቲ ንኣብነት ንኢትዮጵያ ተጠቅማ ዋንነት ትወደብ ግን ናይ ጅቡቲ እወ ሕጂ ሜሪ ኣነ ኩሉ ግዜ እዚ ትወደብሲ ኢትዮጵያንን ኤርትራን ክንጥቀመሉ ለና ክብል ከለኹ ከም ዝገለገለ ሰባት እቲ ዓይነት ዕሽነት እዩ ናትና ገለብለ ሓደ ክነግረካ ኣነ ናይ ህዝቢ ኤርትራ ድሓን ስለዝምነ ህዝቢ ኤርትራ ከይጠፍእ ሞጎስ ሓቂ እሱ ገዲፍናስ ናብ ሕቶ ባንኺ እሱ ላ ነጊርካና እንዲኻ አንተ እታ ንጠቐመሉ ኢልካ እሶም ሕጂ እንታይ ኢኻ እታ ሓንቲ ስላስ ሕምባሻ ንሶም እታ ሓንቲ ስላስ ሕምባሻ ወደብ ኣለዋ ሓቂዶ ትኽክል ዘረባ ስለዚህ እታ ሓንቲ ኢትዮጵያ ተጠቂሞም እታ ሓንቲ ኤርትራ ተጠቀመላ እንታይ ይጎዳና ኦኬ ሕጂ ትዋንነትከ እንታይ ፀገም ኣለዎ ክልቴና ንናትና ንሕዝ ስለዚ ተሓሰብ ዋንነት ናይ ኢትዮጵያ ይኸውን እቲ ባፅዕካ ናትና ይኸውን بسلام ننبر توديا كوينا تاهلو لا ما بص نعبايت عيت حوسنا بسلام دينا خنبر بخوينا ديكونس السم عسب يوصدو نحنا خباص حزنا ننبري خاتم دنا كل تود حزنا لنا ها حدنا وسيدنا بسلام الله سلام غيرنا ننبر 4 ثلاثي ويكا اوكي سلازم حتى ود بسعوم نهبب ويكا انا عارف مو بشا انا نغرك كافيلو انا مو بشا حاوي تكساي باطقوسو እዚ ምምቶም ተቐመርቱ ዝበሃል ደለው ስነ ሓሳብናቶም እዚ ኣብ ሃገርና ዘሎ ሃብትን ጸጋታትን ግሕጥ ኣቢልካ ንኻልኦት ሃገራት ምርካብ ሓሳቦም እዚ እዩ ካብዝን ላዕሊ ክሓስቡ ይክእሉን እዮም ካብዚ ኤርትራዊ ዜጋ እንታይ ከተመሃር ትኽእል ብፍላይ ምዞም ሰባት እዚኦም ዘለኹም እንታይ ይብልኹም ዘለው ትሰምዑ የለኹም እንዲኹም ዓሰብ ንኢትዮጵያ ሂብና ንኢትዮጵያ ክንባን ከለና ብምጥቃም ጥራሕ ደይኮነ ዋንነት ናይ ኢትዮጵያ ኮይኑ ባፅዕ ከዓ ዋንነት ናይ ኤርትራ ኮይኑ بسلام ننبر كما يقرنا بسلام كنبر الشنكاي ناب هاجرنا اتيوم سي اب هاجرنا كي اتون كلو سلامو كيم كليم نازلو اب هاجرنا انت اتيوم حزبنا طفي مالتيو ازي تحقي كباب زخونكا تفكر كباب زخونكا من اسياتنا كتسحت تفتن بعلها خيتكا
ምስቶም ሰራዊትና ኢትዮጵያ ዓጢቃ ባሕሪ ንኽትሕዝ እንተትኸይድ መሓሸ ከምዝናትካ ሕልምታት ቅድሚ ሕጂ ብዙሕ ሓሊሞም ጋህድጊን ኣይኮነን ሕልሚ ካሊእ ዝኾን ዘሎ ጋህድውን ካሊእ እዩ በዞም ደቂ ደርጊ ተረቢሽናኩ እቲ ሓደ መጽእ ይፍክር እቲ ሓደ መጽእ ይጀሃር እቲ ናይ ኣቦ ንመንሃቦ ስለ ዝኾኖም እታ ቐርሕንቲ ኣብ ልቦም ስለ ዘላ ብሓደ ዝብልካ ኣብ ሓንጎሎም ኣትዩ ስለ ዘሎ ልክዕ ከምቲ ናይ ኣቦታቶም ደርጊ ማለት እዩ ኣብዚ እዋን እዚ ንጎንጎ እንዳመፁ ዝፍክሩ ዘለዉ እዚኦም ከዓ ናይ ኣቦታቶም ክሕዙ ግድን እዩ ስለዚ ኩለኻ ኤርትራዊ ዜጋ ክትነቃሕ ኣለካ ዝተላእኹ ተልእኾ ዘለዎም ዕሱባት መፂኦም ስለ ዘለዉ ከይንደናገር ክንጥንቀቕ ኣለና ንዓና ተመሲሎም ከም ኤርትራውያን ዜጋ ተመሲሎም መፂኦም ስለ ዘለዉ ዓብ ዝኾነ ጥንቃቐ ከድልየና እዩ ሰላም ጤና ይስጥልኝ እንዴት ናችሁ ሰላም ናችሁ ሰላም እንድትሆኑልኝ ተስፋ አድርጋለሁ እንግዲህ ዛሬ አንድ ነገር ያየሁት አምባሳደር ባጫ ደበሌ አምባሳደር ከጀነራል ወደ አምባሳደር የተጣለው ጀነራል የኢትዮጵያ ስለሱ ትንሽ ማውራት ደስ ይለኛል ምክንያቱ ባጫ ደበሌ ማለት በመንድነው አምባሳደር የሆነው ትንሽ እመለሳለሁ ግን ለኢትዮጵያ አቤት ትናንትና ዘምነህ ነበር በናቅፋ አካባቢ በናቅፋ ለአቤት ኢትዮጵያ ዘፍነህ ነበር ያን ታስተዋውሳለህ ያን ዘፈንህ ማምጣት እንችላለን በቪዲዮ የተሞላ አለ ማለት ነው ግን ባጫ ማለት ከጀነራል ወደ አምባሳደር የጣለው ወድ ባሻሻ ለምን ምክንያት ይመስላችኋል ባጫ ደበሌ የኢትዮጵያ ጀነራሎች አምባሳደር ነው በምን ባጫ ማለት የሙርኮኛ አምባሳደር ሆኖ ነው የተሾመው ባጫ ደበሌ የኢትዮጵያ አምባሳደር የሙርኮኛ ሆኖ የተሾመበት ምክንያት አለ ምክንያቱ ባጫ አሁን የምትናገረው አሁን የምትለፈልፈው በአምባሳደር እንጂ በጀነራል አይደለም በጀነራል ምክንያት ተማረከ ናቅፋ አቤታዊት ኢትዮጵያ ብለህ ስትዘፍን ታስተዋውሳለህ ባጫ ማለት አሁን እንደ ትናንትና እንዳይመስልህ የትናንትና የኤርትራ ህዝብ በምህረት ወደ ሀገርህ በሰላም የሸኘ ህዝብ ነው ልታከብረው ልታመሰግነው የሚገባህ ነው ግን የሰው ልጅ ሁሉ ጊዜ የትናንትና ረስቶ ጥጋው አይችልበትም እንዳንተ ማለት ነው ባጫ ደበሌ የሙርኮኛ አምባሳደር ታሪክ ኢትዮጵያ ስትሉ በጣም ነው የሚገርመኝ ነገር ምን ታሪክ ነው ያላችሁ በተለይ ደግሞ ሰው የራሱ ክብር አለው የኢትዮጵያ ቴዲ አፍሮ ካሳሁን ዘፈኑ የሚወደድበት የሚከበርበት ነገሮች አሉ ለኢትዮጵያዋ ዘንድ ለተለያዩ ሀገሮች ለኛ ኤርትራውያን ግን እንደ ዘፈን ሬስፔክት እናርገዋለን ግን የትኛው ታሪክ ስላለው ነው ቴዲ አፍሮ ስለ በተለይ ደግሞ በኃይለ ሥላሴ የሚመካው ኃይለ ሥላሴ ማለት ኢትዮጵያ ከጥቁሮች አፍሪካዎች ተገዝተን አናውቅም የምትሉት ኢትዮጵያ 5 ዓመት ጣሊያን አዲስ አበባ ነበረች በተለይ ደግሞ የምትመኩበት ንጉስ ኃይለ ሥላሴ ከአዲስ አበባ ተሰዶ ኢንግላንድ ሄደው
ይህን 5 ዓመት ኢትዮጵያ በውጊያ ላይ የነበረችው ንጉስ የሚባለው ተሰዶ ኢንግላንድ የገባበት ኢንግላንድ ለጣሊያን ከኢትዮጵያ አግዛ ወደ ስልጣኑ የመለሰችው ኢንግላንድ ናት። ይህን ታሪክ እንኳን ክዳችሁ እኛ ኢትዮጵያውያኖች የምትሉት የኃይለ ሥላሴ ትምክህት ይሄ የማይረባ ንጉስ ተጥሎ በአንድ ጉድጓድ ተጥሎ የሞተው ንጉሳችሁ በዚህ የምትመኩበት ያ ያደረገ የደርግ ኃያል የተባለው ሻዕቢያ ዚምባብዌ እንዲገባ 40 ኪሎ ወርቅ ይዞስ ኢትዮጵያ ሀብት ይዞ ዘምቶ ዚምባብዌ ሲገባ ያደረገች ሻዕቢያ ናት። ስለዚህ ባጫ ይሄን ታሪክህን ሸፈነህ ሌላ ሆነ ልትቀርብ የምትችልበት ምክንያት ምንም የለብህም። ምክንያቱ ውሻና አህያ ሲጮሁ ምን እንዳለፈ አያውቅም። የኢትዮጵያ ስርዓቶች ከኤርትራ ተጠርጎ ሲወጡ የኤርትራ ህዝብ አንድ ታሪክ ነግራቸዋል። ቻቦሎ ንዓወሽ ወሎ ክላሽን ተአኽሎ ቻቦሎ ንዓወሽ ወሎ ክላሽን ተአኽሎ ተብላችሁ ነው የተጠረጋችሁ። ከኤርትራ ታሪክ የተጣለው እናንተ የምትመኩበት ኢትዮጵያ በጥቁር ያልተገዛን ብላችሁ በነጮች ተገዝተን አናውቁም የምትሉት ኤርትራ ግን ታሪክ የሰበረው ጀግና ህዝብ ተማርካችሁና ከኤርትራ ጠራርጎ ያወጣችሁ ቻቦሎ ንዓወሽ ወሎ የተባላችሁት የደርግ ስርዓት በተለይ ደግሞ በትግራይ ህዝብ ደግሞ ኮሎኔል በድንጋይ የተማረከው በእምን መራኺ ብሎ የሰየሞችው የትግራይ ህዝቦች ታሪክ ነው። አንድ ኮሎኔል በድንጋይ ሲማረክ የታየው በደርግ በትግራይ ህዝብ። ስለዚህ አምባሳደር የሙርከኛ ጀነራል ባጫ አሁን ስለ ባህር የምትናገረው ትናንትና ህዝብ የኤርትራ ህዝብ በሰላም የሸኘ ወደ ሀገር አሁን ተማርከ የኤርትራ ባህር እናንተ የምትሉት አሰብና መሳዋ ነው የምትሉት። እኛ ግን ባህራችን በደንብ አድርገን ስለምናውቀው ከራስ ዱሜራ ስጋብ እስከ ራስ ቄሳ ይባላል። ባጫ ደበሌ የት ነው የተማረከው? የት ነው የነበርከው? ናቅፋ ነው። ከራስ ዱሜራ ወደ ራስ ቄሳ በእግር በባዶ እግር ከ1300 በላይ ርዝመት ያለው ባህራችን ያለ ጫማ በእግር በደንብ አድርገን አዝናንተን ያ ትናንትና የተማረክበት ደርቀ የምትሞትበት ጊዜ ይሄን አስታውስ። አሁን የትናንትና የተደረገላችሁ ርህራሄ የኤርትራ ህዝብ መጀመሪያ ይሄን ያስጠፋችሁት ህዝባችን ደም ያስጠጣችሁት ህዝባችን ታሪካችን የምንመለስበት ጊዜ ቀላል አይደለም። ምክንያቱም የተሰነደ ታሪካችሁ ነው ያለ። የበትክክል በዓለም ላይ ዘንድ አቁመን የምንጠይቅበት ጊዜ ረጅም አይደለም። ከዛ አልፎ ደግሞ
አሁን የተማረከው እንደ ትናንትና የምትሞኩበት የአየር ኃይላችሁ ሶስት ጊዜ ሲማረክ 2 ጊዜ በሰላም ወደ ሀገሩ የተሸኘው አሁን ግን ሶስተኛ ተማርኮ ቆሞ እንደ እንጨት የቀረው አየር ኃይላችሁ ትናንትና የምትሞኩበት የነበረ የኢትዮጵያ የደርግ ኃይል ከ32 በላይ አየር በ18 ደቂቃ በእሳት ያቃጠላችሁ የሻዕቢያ ኃይል ታሪክ መስራት ለሻዕቢያ ቀላል በደንብ አድርጎ ምግብ በደንብ አድርጎ የሚመገባችሁ የሻዕቢያ ኃይል በደንብ አድርጋችሁ ታውቃላችሁ። ባጫ የሙርኮኛ አምባሳደር ከጀነራል ወደ ፊልደር ማርሻል እንኳን አሸነፈ። ፊልደር ማርሻል እስካሁን የኢትዮጵያ መከላከያ ዋና አዛዥ ሆኖ ከጀነራል ተጠለ ወደ አምባሳደር የተላከው ተጨፈጨፍ። 8 ክፍለ ሰራዊት መጥቶ ተጨፈጨፍ። አሁን ደግሞ ሊያስጨፈጨፈ የጻድቃን መሪ አዲስ አበባ ሆኖ ላንተ ልስብህ ይሄን እያስለፈለፈ ነው ያለው ብያለሁ። ከራስ ዱሜራ እስከ ራስ ቄሳ በደንብ አድርገን እንዴት ክብር የህዝባችን አጥንት ተከልሎ እንዳለ ቀይ ባህር በደንብ አድርገን እናሳያለን። ናና ሞክረው። የኢትዮጵያ አክቲቪስቶች ብዙ እዚህ አሁን መጣችሁ ምን ትጫጩት? እኛ እንጫጩም፣ እኛ እንጭሁም፣ እኛ እንፈክርም። ወንድ የሆንክ ናና ሞክረን ዳትስ አበቃ። ያ ነው መሳችን። ዌልካም አወትና አፋሽ ሰላላሙ ዘፍን ሰማታ